ዘይወፅእ ፅልኢ ኣይትገብሮ ብጃ ኣባ ፍለጣ ክቕፅዕ ኣለዉ ከይተቐፅዐ ይርድኒ ከመይ ዝበልዎ ሃምባሃምቦ እዩ ወዳያታ እዚ እንታይ ትብላ ኣለኻ ዘረባ ምምላስ ፅቡቅ ኣይኮነን ሃምባሃምቦ ክንብል ስለ ዝውዓልና ኢና ስማዓና ስሞን ስሞን በጃኻ ስማዓና ብፍፁም ኣይከውን ኳ ኢለከ እዋ ወ ቆዶሙ ዶ ይገዘብካን ሃላይ ንሃውኻ መን ሃላይ ዝውዕሎ ንስራእስክ ንዓይ ሃላይ ድቀኒ ኣታ ኩሎም ኣብ ጎጉ ዘለዉ ፀርታት ከማ ንዓኸያ ዝውዕሎ ምሳይ ክትባእስ ኢኸ ገጉ እወያ ኣብ ጎጉ ዘለዉ ፀርፍታት ጉንጓ ጉኑፍ ገስረጥ ጉዕዙ ገረወኛ ጓሓፍ ጎብየ ገታር ጋሕታን እዚ ኩሉ ፀርፊ ነበ ዝኒ ብከ ንራኸብ ኢና ኦኬ ኣለና ኣለና ብሓደ ጠዋሊ ዘውዓሎ ኮያነ ጉው ትበለካ ዋይ ዋይ